ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺኤክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ ግበራ። እተን ኩሉ ግዜ ላይክ፣ ኮመንት፣ ሸር ትገብራለይ ከኣ ብጣዕሚ እየ ደመስግነክን። ሕጂ ከኣ እንዳረኣኽንኦ ከለኽን ነዚ ቪድዮ፣ እተን ዘይገበርክን ሳብስክራይብ፣ ሳብስክራይብ ግበራ። እተን ላይክ ከኣኒ ኣብኡ ከለኽን ግበርኦ ማለት እዩ። ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣ ብኻልእ ቪድዮ መጺኤክን ኣለኹ። ናይ ሓድሽ ዓመት ማለት እዩ፣ ከመይ ጌርና ነብስና ቴክ ኬር ንገብር ብናተይ ተመክሮ ማለት እዩ። ኩሉ ግዜ ሓድሽ ዓመት ክኸውን ከሎ፣ ሎሚ ዓመት ከምዚ ክገብር እየ ወይ ሉዝ ክገብር እየ ወይ ዝኾነ ነገር ንብል ኢና። መብዛሕትኡ ግዜ ግን ኣይንገብሮን ኢና ማለት እዩ፣ ምስቲ ቢዚ ምዃንና ገለ ማለት እዩ። ሕጂ ኣነ ካብ ዝሓለፈ ዓመት በቃ ሕጂ ዩቱብ ክጅምር ኢለ፣ ሕጂ ኣነ ዩቱብ ጀሚረ ማለት እዩ። ኣትሊስት ኣብ ሰሙን ሓንሳብ ቪድዮ ክገብር ኢለ ከኣኒ ሓንሳብ ቪድዮ ገይረ፣ በቃ I'm so proud of myself። ከምኡ ስለ ዝገበርኩ ወላ ሓንቲ ኣይተጠቀምኩሉን ሶ ፋር፣ ግን ሓደ መዓልቲ ክጥቀመሉ እየ ማለት እዩ። ግን ክገብሮ ኣለኒ ኢለ ቢዚ ከለኹ ገይረ ማለት እዩ፣ ዩቱብ ገይረ። ኣብ ሰሙን ከኣ ከምቲ ትፈልጦ ማለት እዩ፣ ኣትሊስት ሓደ ቪድዮ ወይ ክልተ ቪድዮ እንዳገበርኩ ከኣኒ ዳርጋ ዓመት ገይረ ማለት እዩ። በቃ ጽቡቕ ክስታይ ገይረ ማለት እዩ፣ ድብል ንነብሰይ ማለት እዩ። ከምኡ ከኣ ንነብስና ማለት እዩ፣ ዌይት ሎስ ገብረ ወይ ገለ እንድሕር ኢልና ከኣኒ ክንገብሮ ንኽእል ኢና ማለት እዩ። ሕጂ ኣነ ካብ ናተይ ተመክሮ ሓደ ሓደ ነገር ከመይ ጌርና ውሽጥናን ደገናን በቃ ጽቡቕ ንኸውን፣ ብናተይ ተመክሮ ሓደ ሓደ ነገር ሒዘልክን መጺአ ኣለኹ ማለት እዩ። ኢንጆይ ክትገብርኦ ተስፋ ገብር። መጀመርያ ድብሎ ማለት እዩ፣ ኩላህና ሓዳርና ኣለና፣ ቆልዕትና ብጣዕሚ ቢዚ ኢና ማለት እዩ። እንዳሰራሕካ፣ ብፍላይ ካብ ስራሕ ምስ ደቅኻ ገለ ኩሉ ነገር ቀሊል ነገር ኣይኮነን። ግን ከመይ ጌርና ንጥቀመሉ ነቲ ግዜና፣ ከመይ ጌርና ክስታይ ንገብር ብናተይ ተመክሮ ማለት እዩ። ውሽጥናን ደገናን ጽቡቕ ንክኸውን ማለት እዩ። ብናተይ ተመክሮ ሕጂ መጀመርያ ኣነ ዝገብሮ ከምቲ ኩሉ ግዜ ዝብለክን ብገጽና ንጅምር ማለት እዩ፣ ስኪን ኬር ማለት እዩ። ስኪን ኬር ናይ ብሓቂ ኣገዳሲ እዩ ማለት እዩ። ገጽና እንድሕር ጽቡቕ ኮይና ኩሉ ነገርካ ጽቡቕ ትኸውን ማለት እዩ። መጀመርያ ንግሆ ምስ ተሳእኹ ኣነ መብዛሕትኡ ግዜ ማይ ሰቲ ማለት እዩ። ማይ ካብ መጠን ንላዕሊ እየ ዝፈቱ። በቃ ጽቡቕ እዩ ማይ ከኣ ወላ ንገጽካ ወላ ንጥዕናኻ ማለት እዩ። መብዛሕትኡ ሰብ ይርስዖ ኣይሰትን እዩ። ቫይታሚን ከኣ ኩሉ ግዜ ከምቲ ቫይታሚንና ከኣኒ ኣብ፣ ከምቲ ዝበልኩኽን ኣብ ክሽነ ብዙሕ ግዜ ስለ ንኣቱ ምእንቲ ክንዝክሮ እቲ ቫይታሚን ከኣ ኣብ ክሽነ ንገብሮ ማለት እዩ። ቫይታሚንና ክንርስዕ የብልናን ማለት እዩ። ዘድልየና ቫይታሚን ማለት እዩ። ማለት ዝኾነ ዓይነት ንወስዶ ቫይታሚን ኩሉ ግዜ እንዳጠቐጥና ገለ ክንወስዶ የብልናን። ኣብቲ ንሪኦ ቦታ ንገብሮ ማለት እዩ። ኣነ ከምቲ ዝበልኩኽን ኣብ ክሽነ ናይ ግድን ኣብ ክሽነ ስለ ንኣቱ ንመዓልቲ ኣብ ክሽነ ገይረ ቫይታሚን ኣይርስዖን እየ ማለት እዩ። ወይ ከኣ እንድሕር ስራሕ ንብል ኮይና ከኣኒ ኣብ ስራሕ ከኣኒ ኩሉ ግዜ ኣብቲ ስራሕ ንዝክሮ ከኣኒ ኣብ ቦርሳና ናይ ስራሕ ወይ ክንገብሮ ኣለና እየ ድብል ማለት እዩ። ካልእ እቲ ስኪን ኬር ድብለክን ዘለኹ ከኣኒ ኩሉ ግዜ ኣገዳሲ እዩ ስኪን ኬር። ንግሆ ምስ ተሳእኽን ቫይታሚን ሲ ትገብር ማለት እዩ። መጀመርያ ከምቲ ቅድሚ ሕጂ ዝረኣኹን መብዛሕትኡ ግዜ እሱ እየ ዝጥቀም ኣነ። ግን ሓድሽ እንድሕር ኣሎ ከኣ ደድፈተንክዎ ከኣ ጽቡቕ እንድሕር ኮይኑ፣ ጽቡቕ ተኾይኑ ጥራሕ እየ ደምጻልክን ማለት እዩ። ጽቡቕ ተኾይኑ ከርእየክን እየ ማለት እዩ። ቫይታሚን ሲ ጌርና ድሓር ሞይስቸራይዘር ንገብር። ሞይስቸራይዘር ምስ ገበርና ከኣኒ ሳንስክሪን ንገብር ማለት እዩ። ከምቲ ዘርእየክን ኣነ ድፈትዎ ኣሎ ማለት እዩ። እቲ እንድሕር መጀመርያ ኮይኑ እዚ ቪድዮ ከይድክን ክትሪእዎ ትኽእላ ኢኽን። ብዙሕ ናይ ስኪን ኬር ገለ ዝገበርክዎ ኣሎ ማለት እዩ። ካልእ ሳንስክሪንና ምስ ገበርና ዝኾነ ሊፕ ግላስ፣ ቻፕስቲክ ነገር ማለት እዩ፣ ወይ ከኣኒ ቫዝሊን ክንገብር ኣለና ማለት እዩ። ብፍላይ ኣብዚ ዓዲ ቁሪ ዘለና ካብ መጠን ንላዕሊ ኢኻ ትደርቕ ከንፈርካን ገለ መለን ማለት እዩ። በቃ ኩሉ ግዜ ኣብ ቦርሳና ዋላ ኣብ ዝኾነ ኣብቲ ድጥዕመና ጌርና ክንዝክሮ ኣለና ማለት እዩ። ከምኡ ንገብር ማለት እዩ። ንግሆ ምስ ተሳእና ኣነ ሕጂ ቀትሪ ሙሉእ መዓልቲ ሜክኣፕ ማለት መብዛሕትኡ ግዜ ኣይገብርን እየ ማለት እዩ። ቀትሪ እገብር እየ ግን ኣብቲ ንግሆ ኣይኮንኩን ሙሉእ መዓልቲ፣ ቆልዑት ከብጽሕ ከም ዝኾነ ኖርማል ክወጽእ ሜክኣፕ ኣይገብርን እየ። ግን ከምኡ እሱታት ግን ኣይርስዖን እየ ማለት እዩ። ናተይ ሒዘ እየ ማለት እዩ። ካልኣይ ነገር ከኣኒ ኤክሰርሳይዝ ከኣኒ ናይ ግድን ኣይኮነን። መብዛሕትና ኤክሰርሳይዝ ክስታይ ንኸፍለሉ ግን ኣብኡ ከይድና ክስታይ ንገብር ኢና ማለት እዩ። ይስልችወካ ወይ ቢዚ ትኸውን ወይ ትደክም ገለ ማለት እዩ፣ ምስቲ ናብራ ማለት እዩ። ግን ናተይ ኣድቫይስ፣ ናይ ግድን ኣይኮነን ማለት እንድሕር ጂም ክንከይድ ዘይጥዕመና ኮይኑ፣ እንድሕር ምሸት ክንድቅስ ኮለና ነብስና ድኾነ ዓይነት ስትሬች ገለ ማለት ድኽም ኢልና ምስ ወዓልና ኮለና ክንድቅስ የብልናን እየ ድብል። ንኣነ ከምዚ ናይ ዮጋ ምንጻፍ ኣለኒ፣ ከምኡ ገይረ ስትሬች ይገብር ማለት እዩ። ደሓር ዋክ ከኣኒ መብዛሕትና ኣፕል ዋች ኣለና። እቲ ኣፕል ዋች ከኣኒ እዚኣ ክንድዚ ስቴፕስ ክመልእ ኣለኒ፣ ክንድዚ ክገብር ኣለኒ ኢልካ ዋላ ኣብ ገዛ ኮይንና ማለት እዩ ኤክሰርሳይዝ። ኣብ ቲቪ ኮይና፣ ኣብ ቅድሚ ቲቪ ኮይና ዳንስ ክንገብር ንኽእል። ዋ ከዓኒ ዋላ እተን ንኣሽቱ ቆልዑ ዘለዉን ህፃናት ማለት እዩ፣ ስትሮለር ጌርክን ሕጂ ዊንተር ክኸውን ከሎ ኣብ ሞል ከይድክን ዋ ክትገብራ ትኽእላ ኢኽን። ፅቡቕ ስምዓካ ናይ ግድን ኣይኮነን በቃ ኮፍ ክንብል ማለት ሲ፣ እዚ ምእንቲ ፅቡቕ ክስምዓካ ንዓኻ። መብዛሕትና ምስ ወለድና ድኽም ንብል ገለ መለ ገለ ማለት እዩ። ግን ከምኡ እንዳገበርና ስትሬች ዳንስ ኣብ ገዛ በቃ ኣብ ካልእ ከይከድና ማለት እዩ፣ ኣብ ገዛና ኮይና ማለት እዩ። ካልእ ከዓኒ እቲ ኣመጋግባ ከዓ ኣነ ሕጂ ቀደም ዝኾነ ነገር በቃ ዝኾነ ነገር በልዕ ነይረ ማለት እዩ። ሕጂ ግን ነዊሕ ኮይኑ በቃ መብዛሕትኡ ግዜ ስጋብ ሰዓት 3 ገለ መለ ኣይበልዕን እየ ማለት እዩ። ቀትሪ ኣይጠምን እየ። ተበላዕኩ ኣብ መንጎ ወይ ባናና ገለ በልዕ፣ ግን ቁርሲ ክንበልዕ ኣለና እዩ ዝበሃል፣ ግን ኣነ ቁርሲ ኣይበልዕን እየ ማለት እዩ። ድሓር ከቢድ ከቢድ ዝኾነ ነገር ከዓኒ ናይ ምሸት ክንበልዕ የብልናን ማለት እዩ። ድላይና ክንበልዕ ኣለና እየ ዝብል፣ ግን ምስ በላዕና ነቲ ዝበላዕናዮ ከዓኒ ክነውፅኦ ኣለና። ምሽ ዋላ ኣብ ገዛ ኮይና ከምዚ ንነጥር ገለ ማለት እዩ፣ ወይ ንስዕስዕ ዝኾነ ዓይነት ስፖርቲ ናይ ግድን ኣይኮነን። ዋክ ተጌርካ ደገ ፅቡቅ፣ ብጣዕሚ ፅቡቅ ማለት እዩ፣ ቅልል ይብለልካ ማለት እዩ። ግን መግቢ ከዓኒ ኣነ ሕጂ እዚ ከምቲ ዝበልኩኽን ቀትሪ ሙሉእ መዓልቲ ከይበላዕ ዋላ ኣብቲ ከም ሰዓት 2 3 ክኸውን ከሎ ደለኹ በልዕ ማለት እዩ። ድሓር ናይ ምሸት ወይ ፍሩት ገለ እምበር ከምዚ ክብድ ዝበለ ምግቢ ኣይበልዕን እየ ማለት እዩ። ቀደም ማለት ድላይ ኣብ ዝኾነ ሰዓት ገለ በልዕ ነይረ፣ ዋላ ለይቲ ሕጂ ሓደ ሓደ ግዜ ምሸት ከም ሲሪያል ገለ ደስ ዝብለካ ገለ። ሕጂ ግን ሲሪያል ብዙሕ ኣይበልዕን እየ፣ ባኒ ብዙሕ ኣይበልዕን እየ ገለ ማለት እዩ። ከምዚ ምሻሎ ድጠቅም ማለት እዩ። እዚ ሳመር ካሊፎርኒያ ከይደ ነይረ ምስ ደቀይ፣ ኣብቲ ኤርፖርት ምስ ከድኩ ንመጀመርያ ግዜ ድሕሪ ክንደይ ዓመት ኮካ ሰትየ በቃ ብጣዕሚ ደስ ዝብለካ ማለት እዩ። ገዲፈዮ። ግን ኩሉ ግዜ ኣዲክትድ ክንከውን የብልና ንከምኡታት ማለት እዩ። በዓል ኮካ ገለ ሕጂ ኣነ ኮካ በቃ ብዙሕ ከምኡታት ከምዚ ሽኮራዊ ገለ ኣይብልኒ ኣይፈቱን እየ ማለት እዩ። ግን ምግቢ ግን እቲ ዝደልዮ ምግቢ ሕጂ ከምዚ ኣፀቢቐ ፅግብ ስጋብ ዝብል ዘይኮንኩስ በቃ ከምዚ ትበልዕ ማለት እዩ። ግን ኣፀቢቐ በቃ ከምዚ ዓቕለይ ስለ ዝፀበኒ ኣይበልዕን እየ ማለት እዩ። ቀደም ድላይ ኣይበልዕ ነይረ፣ ሎሚ ግን በቃ ከምኡታት እንዳረኣኹ ማለት ዝጠቕመኒ ጥራሕ እየ ዝእቱ ማለት እዩ። ምክንያቱ እዚ ይኸብደካ ማለት ይኸብደካ፣ ናይዛ ዓዲ ምግቢ ከደ ድበላዕካዮ ከዓኒ ኣብዛ ነብስኻ ክስታይ ትኸውን ማለት እዩ። ሕጂ ናይ ግድን ዘይኮነ ሰላጣ ገለ ክንበልዕ ትባላላዕ ጥራሕ ኣብቲ ድሕሪ ቀትሪ ማለት እዩ። ዝኾነ ዓይነት ክብድ ዝበለ ምግቢ ክንበልዕ የብልናን እየ ትብል። ብዙሕ ብዙሕ ከዓ ኣብ ክንዲ ራይስ ኩሉ ግዜ ንበልዕ ኪንዋ ክንበልዕ ንኽእል ኢና። ኣብቲ መጀመርያ ኣብቲ ዩቱበይ ዝገብሮ ነበርኩ ሄልዚ ሄልዚ ዝኾነ ስታይ ኣሎ፣ ችክን ምጥባስ ገለ መለ ማለት እዩ፣ ዓሳ ገለ ከምኡታት ከምኡታት ከዓ ክንበልዕ ንኽእል ኢና። ግን ናይ ግድን እንጀራ ስለ ዝፈቱ ኣነ ሕጂ እንጀራ ኣብ ገዛና ስለ ዝፈቱ ከምዚ ዓደስ ገለ መለ ማለት እዩ፣ ሽሮ እንደገና ዓብይ ኣቢለ ዘይኮንኩስ በቃ ስጋብ ብፀግብ ኣፀቢቐ ኣይኮንኩን ዝበልዕ ማለት እዩ። እሱ ንገብር ማለት እዩ። ካልእ ከዓኒ ባዲ ኬር ማለት እዩ። ባዲ ኬር ከዓኒ ነብስና ከምቲ ስክራብ ገለ መለ ትገዝኦ ዘርእየክን ሴል ክኸውን ከሎ ከምኡ ንገዝእ። ድሓር እዚ ኣትሊስት ኣብ ሰሙን ሓንቲ ግዜ ይብል ኣነ። እዚ መፋሕፍሒ ናይ ነብሲ ስክራብ፣ ባዲ ስክራብ ጌርና እቲ ሻወር ሩቲን ማለት እዩ። እቲ ኖርማል ግዜ ከም ተብተብ እንዳበልካ ኣብኡ ከለካ ሕፅብ ኣቢልካ ትኸደሎ። ኣብ ሰሙን ሓንሳብ ወይ ክልተ ግዜ፣ መብዛሕትኡ ሕጂ ኣነ ክልተ ግዜ ብሰሙን ከምኡ ገብር ማለት እዩ። ወላ ሓንሳብ ግን እዚ ባዲ ስክራብ ጌርና ነብስና ማለት እዩ። ናይ ግድን ምስ ወፃና ከዓ ንሽዑ እቲ ዘይትታት ገለ መለ ተለኻኺና ክስታይ ንገብር ማለት እዩ። ነብስና ቴክ ኬር ንገብሮ ማለት እዩ። ድሓር ፅቡቅ እዩ ዝስምዓካ። ከምቲ ዝበልኩ ንእሽተይ ዋላ ናይ ግድን ዘይኮነ ጨና፣ እንድሕር ጨና ዘይትፈትዎ ኮንክን ወይ ክስታይ እቲ ባዲ ስፕሬይ ጌርካ፣ ባዲ ኦይል ጌርካ ነብስኻ በቃ ጥዑም ፅቡቅ ይስምዓካ ማለት እዩ። ካልእ ከዓኒ ብዛዕባ ጨጉርና ማለት እዩ። ሕጂ ጨጉሪ ኣነ ሕጂ ብዙሕ ነገር በቃ ኣብ ገዛ ተማሂረ ማለት እዩ። ቀደም ለመሻጢት እኸይድ ነይረ። ሕጂ ከማን ኣብ ሓደ ሓደ ብዙሕ ግዜ ኣይከይድን እየ በቃ። እቲ ግዜ ግን ኣነ እንታይ ድብል ሙሉእ መዓልትስ በቃ ኣብቲ እንዳ መሻጢት ትሕልፎ ግዜስ ካብ መጠን ንላዕሊ በቃ ይሕዝነኒ ማለት እዩ። ዋይ ኣብ ገዛይ ምስ ደቂ ሕሊፈ እየ ተዝኸውን ክንዲ ተፀቢኻስ ገለ እየ ድብል 4 ሰዓት ገለ ማለት እዩ። ሕጂ ግን እንታይ ገይረ ከም በቃ ኣብ ገዛይ ተማሂረ ማለት እዩ። ባዕለይ ጨጉረይ ኣብ ሰሙን ድዩ ወላ ኣብ ክልተ ሰሙን ፅቡቅ ኮንዲሽነር ሻምፖ ገይረ ክሬም ገይረ፣ እንደገና ከዓኒ ዘይቲ ከዓኒ ቅድሚ ሕጂ ኣርእየክን ነይረ፣ ሕጂ ከዓ ክሰርሓልክን እየ ሓደ መዓልቲ። እዚ ናቹራል ኦይል ሓዋዊሰ ድልከዮ ማለት እዩ። ከምኡ ከዓ ዳርጋ መዓልታዊ በቃ ዋላ ከምዚ ገይረ ድሕራት ሒዘ ኣለኹ ጨጉረይ ከም ድሕር ገይረዮ መዓት ዘይቲ ደለዎ ካብ መጠን ንላዕሊ እየ ዘይቲ ሓዋዊሰ ድፅብቕ ድገብር ማለት እዩ። እቲ ዘይቲ ከዓ ብጣዕሚ ፅቡቅ እዩ። ጨጉርና ዝተለኸነ ከዓ ዋላ ንገፅና ገለ ከዓኒ ኩሉ ግዜ ፅቡቅ እዩ ማለት እዩ። ሕጂ ጨጉሪ ናተይ በቃ ጥዕና ዘለዎ ፅቡቅ ጨጉሪ፣ ጨጉሪ ነዊሕ ኣይኮነን ግን ብጣዕሚ በቃ ጥዕና ዘለዎ ባዕለይ ኣብ ገዛይ ቴክ ኬር ገብሮ ማለት እዩ። በቃ ጽቡቅ ጨጉሪ ከም ጨጉረይ ሕጂ፣ ኣብዚ ሕጂ ግዜ ክስታይ ገይረ ይፈልጥ እዩ ጨጉረይ ማለት እዩ። ደሓር በቃ ባዕለይ ይሰርሖ። ከምቲ ደረኣኹ እቲ ናይ ጨጉሪ ስትሬት መግበሪ ኣሎ፣ እቲ ብሎው መግበሪ፣ ሂት ፕሮቴክተር ናይ ግድን ንገብር ኣለና። ከምኡ ክንገብር ከለና ኣብ ገዛና እቲ ክስታይ ከይኮን፣ ከይቃጸል ጨጉርና ማለት ክነብሎ ከለና፣ ስትሬት ክንገብሮ ከለና በቃ ተሓጺበ ክሬም ገይረ፣ እዚ ክስታይ ገብሮ ማለት እዩ። ወላ ልኻይ ክልከ ኣብቲ ሕጂ ኣነ መብዛሕትኡ ግዜ ሕጂ እንድሕር ዝኾነ ነገር ወይ ስኪን ኬር ከምዚ ናይ ገጽ ማስክ ገለ እንድሕር ክገብር ኮይነ ቢዚ ክኸውን ከለኹ ኩክ እንዳገበርኩ እየ ዝገብር ማለት እዩ። ወላ ልኻይ እንድሕር ክልከ ኮይነ ጨጉረይ ኣብቲ ቢዚ ዘለኽዎ ኩክ እንዳገበርኩ ከምኡ ተለኸ ይገብር ማለት እዩ። ደሓር ምስ ወዳዳእኹ ተሓጻጺበ ጨጉረይ ክስታይ ገይረ እቲ ማስክ ሕጂ ናይ ጨጉሪ ማስክ እንድሕር ገብር ኮይነ ከም ቢዚ ዝኾንኩሉ ገዛ ከምዚ ጸብሒ ክሰርሕ ከለኹ ወይ ገለ መለ ማለት እዩ ሽዑ እየ ዝገብሮ ማለት እዩ። ደሓር ኣብቲ ዝውድኣሉ ተሓጻጺበ፣ ክሬም ገይረ መሊሰ ናይ ጨጉሪ እቲ ዝኾነ ነገር እቲ ዝገብሮ ገይረ ከዓኒ ካልእ ስራሕ ይሰርሕ ማለት እዩ። ከምኡ ገይረ ቴክ ኬር ይገብር ጨጉረይ ማለት እዩ። ሕጂ ጨጉረይ ብጣዕሚ ጥዕና ዘለዎ ኮይኑ ማለት እዩ። ደሓር ሲምፕል ነገር ኖርማል ኩሉ ግዜ መዓልታዊ እዚ ከምዚ ፖኒቴላት ኣይገብርን፣ ብጣዕሚ እየ እዚ ፖኒቴል ዝፈትዎ፣ ግን መዓልታዊ ኣይኮንኩን ዝገብሮ። ከምዚ ትገብሩ ክብል ከለኹ ወይ ዝኾነ ነገር ክወፅእ ከለኹ ግን ከም ዝገብር ማለት እዩ። እንተዘይኮነ ግን ጨጉረይ ብጣዕሚ ሄልዚ ዝኾነትን ፅብቕቲ ጨጉሪ ኮይኑለይ ማለት እዩ። ከምኡ እንዳገበርኩ ቴክ ኬር ገብሮ ኣብ ገዛይ ማለት እዩ። ካልእ ከዓኒ በቃ እዚ ቅድሚ ምድቃስና ከዓኒ እቲ ናይ ከምቲ ዝበልኩኽን ናይ ኣጋ ምሸት፣ ሕጂ ናይ ምሸት ኣብቲ ናይ ዳየት ማለት እዩ። ኣብቲ ናይ ዳየት መፅእ ኣለኹ ሕጂ። እቲ ናይ ኣጋ ምሸት ክኸውን ከሎ ሕጂ ክብድ ክብድ ዝበለ መግቢ ኣይ ክንበልዕ የብልናን እየ ዝብል ማለት እዩ። ቅድሚ ምድቃስና ከዓ ለሚንን ጅንጅብልን ገለ ጌርና ከዓ ንሰቲ ማለት እዩ። ውሽጣኻ ሽዕኡ በቃ ፍኹስ ዝብለካ፣ ፅቡቅ ጌርካ ቴክ ኬር ትገብር ንነብስኻ ንስድራኻ ማለት እዩ። እንድሕር በቃ ክስታይ ኮይንካ ግን ስልችው ብለካ ማለት እዩ። ከምዚ እንዳገበርና በቃ ደቅና ነብስና ቴክ ኬር ንገብር ማለት እዩ። ናይ ሎማዓንቲ እዚአን ሓደ ሓደ ኣድቫይስ ማለት እዩ። ከምኡ ገይረ ኣነ ምክንያቱ መብዛሕትኡ ሰብ ብፍላይ ኣብ ስርሐይ ምሳይ ትሰርሕ መዓስ ኣብዚ ምሳና እንዳሰራሕክ ቆልዑ ቴክ ኬር እንዳገበርክ ከመይ ጌርክ በቃ ኩሉ ግዜ ከምዚ ከምዚ ትገብሪ ከምዚ ትገብሪ ከምዚ ትገብሪ እየን ዝብላኒ። ከምኡታት ንገብር ማለት እዩ። ደሓር ኣብቲ ኣከዳድና ከዓኒ ኣብቲ ምኽዳን ከዓ ክንክደን ከለና ከዓኒ ኢልካ ክዳን ምግዛእ ዘይኮነስ፣ ሕጂ ኣነ እዚ ቀደም ደድገዛእኹ ክዳውንተይ ከመይ ገይረ ከም ዝኽደኑስ ክስታይ የብልኒ ነይሩ። ደሓር ግን እዚ ሓደ ሓደ ነገር ሕጂ ብውሽጢ ዝኸውን ነገር እቲ ከም ዝረኣኹ ከም ዝብለክን ክትክደን ከለኻስ ጂንስ ወይ ጸሊም ገለ ጸሊም ስረ፣ ዝኾነ ዓይነት ነገር ማለት እዩ። ፒትሊስ እዚ ሳመር ድሕር ኮይኑ ኖርማል ማልያ ጻዕዳ ወይ ጻዕዳ ካምቻ እቲ ደድሊ ነገር እንድሕር ኣለካ ብጣዕሚ በቃ ኢዚ ክትክደን ማለት እዩ። ዝንጥ ክትብል ኢዚ እዩ ማለት እዩ። ድሓር ከዓኒ ኣብ ዝኸድኩ ኣብ ድወፃኹ ከዓኒ ዝኾነ ዓይነት ጁሪ ማለት እዩ ትፈትዎ ዓቢ ትፈትዋ ተኾንካ ከም ናተይ ዓቢ ትገዛእ ማለት እዩ። ኣብ ድወፃኹ ሲምፕል ተኸዲንካ እንድሕር ከምዚ ጁሪ ናይ እዝኒ ናይ ክሳድ ገለ ትገብር ኮንካ ከዓ ቀይር ትብል፣ ከምኡታት ከዓኒ በቃ ኣዘንጥ ኣብለካ ማለት እዩ። እዚአን ሓደ ሓደ ነገር ናይ ሎማዓንቲ ኣድቫይስ ማለት እዩ። ናተይ ኣድቫይስ እንጀጊርክንኦ ክትኮና ተስፋ ገብር። ኮመንት ግበራ። ዝኾነ ዓይነት ሕቶ እንድሕር ኣለክን ደይመለስኩልክን እንድሕር ኣለክን ኣብቲ መሰንጀር ሓደ ሓደ ግዜ ብዙሕ መሰጅ ስለ ዝመፃኒ፣ ኣነ ከዓ ቢዚ ስለ ዝኾንኩ ብዙሕ ክስታይ ኣይርእየን እየ ማለት እዩ። ሕጂ ግን ፀሓፋለይ፣ እንድሕር ደይረኣኽዎ ደይመለሰትልና ኢልክን ስቕ ኣይትበላ፣ ፀሓፋለይ ማለት እዩ። ክርእዮ እየ። ብጣዕሚ እየ ዝፈትወክን። እዚኣ ትመስል ናይ ሎማዓንቲ። እንጆይ ጌርክንኣ ክትኮና ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።